أمريكا منقست فدرال إثيوبيا قبل علنا يبعلو حزب زفتصمو متقعت درون بقلطف دو كبلو زوص أتو مغلصي كمز تآلية تغليصو أتي بإمباسي حبرات منقستات أمريكا بأديس أبا وصي زنبره مغلصي نقدام منستر إثيوبيا أبي أحمد زمرح منقست فدرال كمز قطعه زغلص كوينو حجي دما أتي إمباسي نت مغلصي بمسحبيو بخاله أمحايشو حدش غيرو زرغي وزلا إمباس أمريكا بإثيوبيا نتا فيسبوكن تويترن قص زرغي وزنبره ملختي أمحايشو ولا اب تحدث التزرجح ملእኽቲ ኸኣ እቲ ኣምባሳደር ናይ ኣሜሪካ ኣብ ኢትዮጵያ ዝኾነ ኤርቪን ማሲንጋ ንመንግስቲ ፌደራል ዘቕረበ ጻውዒት መንግስቲ ካብ ሓይሊ ወጻኢ ዘሎ ሰላማዊ ኣማራጺ ምድላይ ክቕጽል ተማሕጺኑሎ ኣብቲ ኣቐዲሙ ወጺ ዝነበረ ድሒሩ ዝተኣልየ መልእኽቲ ግን መንግስቲ ፌደራል ኢትዮጵያ ኣብ ልዕሊ ህዝቡ መጥቃዕቲ ድሮናት ከቋርጺ ጻውዒት ቀሪቡ ዝነበረ በተወሳኺ እውን ኣብቲ ተኣልዩ ዘሎ መግለጺ ኣሜሪካ መንግስቲ ፌደራል ዕጡቓት ፋኖን ሰራዊት ሓርነት ኦሮሞን ዝተፈላለየ ጻውዒታት ይብሎምዮ በታ ኣምባሳደር መንግስቲ ፌደራል ቀሪቡ ዝነበረ መልእኽቲ ክልተ ሓሳባት ዝሓዘ ዝነበረ ኮይኑ እቲ ቀዳማይ መጥቃዕታት ድሮን ደው ክብሉ ዝሓትት ዝነበረ ኮይኑ ኣብኡ ኸኣ ተጠቂሱ ከም ዝነበረ መንግስቲ ፌደራል ኣብ ልዕሊ ናይ ባዕሉ ህዝቢ መጥቃዕታት ድሮን ከም ዝፍጽም ዘመላኽት እዩ ነይሩ እዚ ኸኣ ንመንግስቲ ፌደራል ኢትዮጵያ ኣቆጢዑ ዝነበረ መንግስቲ ፌደራል አንጻር ናይ ባዕሉ ህዝቢ ድሮን ምጥቃም ብቁልጡፍ ደው ከብልን ንስምዓት መንገዲ ኸጣጥሕን እውን ሕቶ ቀሪቡ ነይሩ يخون بربوزح كي تصنح كاب دقفتي منقست أبي أحمد زخونو زتفلالي نتفتي كم دمه قال سبا سلطان بمنقدم محبر وقصات انترنت نتمقلت كنقفوان كلو نمنقست فدرال إثيوبيا دمان نهزبو بدرونات كمزة تقعجيرو زقلت مقلت بمباليوم كونينو منيرم بوزح يتصنح عندما إمباسا أمريكا بإثيوبيا نتمقلتي كابناي محبر وقصات انترنت حساباتو آلي ويو أبكون دو دما منقست فدرال كاب حيلو وصعي زولو سلامو أمارازتات كدلي كقصل محصنتا زغربن ملእኽቲ ከውጽን ከሎ በተወሳኺ መንግስቲ ድሕነትን ናይ ምንባር ውሕስና ዜጋታቱን ከቀድም ጸዊዕሎ ከብዚ ቀጺሉውን ኣሜሪካ ንዑጥቃት ፋኖ ኣብ ዝሕለፈቶ መልእኽቲ ጻውዒት ነቕርብ ዝብል ነተሓሳስብ ብምባል ተኪኣቶ ዘላ ኮይና ነቲ ኣብ ኦሮሚያ ዝካየድ ዘሎ ጎንጽን ንምክታእ ሰራዊት ሓርነት ኦሮሞ ዘተ ክቕጽል ንጽውዕ ዝብል ቀዳማይ መግለጺ ብምድምሳስውን ጎንጽታት ኣብ ልዕሊ ህዝቢ ኢትዮጵያ ዘለዎም ጽልዋ ምልስ ኢልካ ምሕሳብ ኣገዳሲ ብምባል ኣሪሙዎሎ بمخنيات صنبل مبل 34 ناصنت إرترا بركز زبلو مراحت هاجرات كومدما وكيلات ناب إرترا ناينكو حقوسكم يوهانان ملእኽቲ زسدو زلو خوينم مراحت هاجرات قطر بحرين سريلانكا عدت إليان عمانن أمريكان ناب إرترا ناينكو حقوسكم يوهانان ملእኽቲ سديدو مالو أمير هاجر قطر شيخ تميم بن حمد الثاني أبسدو ملእኽቲ نحزب إرترا بمخنيات مبل 34 صنبل ناصنت إرترا انكو حقوسكم كبلن كله هاجرون إرتران لون زمدنا يحيلن كقصلا تسفؤهم مخانه قليصو بريزيدنت هاجر عدت إليان سيرجيو ماتاريلا دما بوغانو نيرترا بمخنيات مبل 34 عامتا ناصنتا يوهانا دحر مبال امونغو إرتران عدت إليان نزل ركبات زعبي حدش عدلات كهلو تسفا كم زلون سلام مرغا كومدما زلاقه معباله ابزسقم غدايا دما حبيرهم كزاتيون محزنتهم كدلادلون دليتهم مخانه قليصو بوغان حبرات منقستات أمريكا دما بمخنيات صنبل مبل 34 ناصنت إرترا مستر وصاي غدايات تهاجر ወይ ጸሐፈ ጉዳያት ወጻኢ ተሃገር ማርኮ ሩቢዮ ናይንኮ ሓጎሰኩም መልእኽቲ ሰዲዱ ዘሎ ኮይኑ ኣብቲ መልእኽቲ ኸኣ ማርኮ ሩቢዮ በሽም ሕቡራት መንግስታት ኣሜሪካ ናብ መላእ ዓለም ዝርከቡ ኤርትራውያን ብምኽንያት መበል 34 ዓመት ናጽነት ኤርትራ እንኳ ሓጎሰኩም ይብል በዛ ኣጋጣሚ እዚ ነቲ ኤርትራዊ ታሪኽን ባህልን ዝድርኽ ዓሚቕ መንፈስ ከምኡን ንቐርኒ ኣፍሪቃ ሰላምን ብልጽግናን ንምስፋን ሓበራዊ ተገዳስነት ኣለና ኣብ ዝቕጽሉ ዓመታት ከኣ ምስ ህዝብን መንግስትን ኤርትራ ዘለና ርክብ ክንሕይል ተስፋ ኣለና ክብልዩ ኣብ መልእኽቱ ጽሒፉ ዘሎ مبل 34 معلتنا صنت إرترا نمصنبال أب إرتران وصاين صنبلات ككايد زقنيه خوينو اتقند بعلومي أب ساعات دحر قطري أب استاديوم أسمرا تخايدو أبتبو تهدراوي سنت باباون مرئيتا تساني زتخايد صنبل لعلو سب سلطان وتهدراوي نازستن باش حز قصر حزبنا بستساتفولو بريزيدنت سياس مدر اسمعو اتن 34 عامتات نتهاجر زمرح زلو أب زحلف ملእኽቲ بزعبا علم لخو كونتات بفلاي دما أب زوباون علماون كونتات بمتكور بزعبا أمريكان علماو سرعة
ልማትን መስርሕ ህንጸት ሃገርነትን ሱዳንን ኢትዮጵያን ሰፊሕትን ተናሂቦ ንምምጻእ ፕሬዝደንት ዶናልድ ትራምፕ ተቂሱ መደርኡ ዝኸፈተ እቲ ፕሬዝደንት ኣብዚ መጻ ዘለዋ 4 ዓመታት ንኣፍሪቃ ዝህልዎ ጽልዋ ገሊጹ ብመንጽር ናይ ትራምፕ ዓመታዊ ፖሊሲታት ክረአ እንከሎ ዘይተሓስበሉ ወይ ዘይተገመተ ሳዕቤናት ከም ዝበሃል ኣብ ኣፍሪቃ ብመግደፍን ድጎማን ኣሜሪካን ካልኦትን ክኸይ ዝጸንሐ ሰንኮፍ ስርዓት ክቕየር ንኣፍሪቃውያን ዕድል ዝህብን ዝቕስቅስን ክብል ድማ ተዛሪቦ ንሱ ቀጺሉ ብኸመይ ኣፍሪቃ ኣብዘን ዝመጻ 4 ዓመታት ትዋሳእ ጥራይ ዘይኮነ ንዘላቕነት ንዝህልዎ ርትዓዊ ሓድሽ ዓለም ለኻዊ ስርዓት ምምጻእ እንታይ ክትገብር ትኽእል ዛጊት ተነዲፉ ዘሎ ፖሊሲታትና ከሊስና ክነሰፍሕን ክንዕምቕን ዝሕግዝ ኢሎ ንግጭት ሱዳን ብዝምልከት ድማ ንምትእታው ሓይልታት ወጻኢ ክነቅፍ እንከሎ ጎደቦ ሱዳን ከኣ ሕልናዊ ሓላፍነቱ ተሰኪሙ ዘይተቆጠበ ደገፍ ንህዝቢ ሱዳን ክህብ ግቡእ እምበር ጎንዖ ኣይኮነን ኢሎ እቲ ደገፍ እንታይ ምዃኑ ግን ብንጹር ኣይጠቐሰን ኤርትራ ኣብቲ ነቲ ሃገር ዘዕነወን ዝኸፍአን ሰብኣዊ ቅልውላው ዝፈጠረን ኩናት ሱዳን ነቲ ብጀነራል ዓብዱልፈታሕ ዝምራሕ ወተሃደራዊ መንግስቲ ከም ትድግፍ ይግለጽ ኣብዚ ናይ ሎሚ መደረ ኢሳያስ ናብ ኢትዮጵያን ገዛኢ ሰልፊ ብልጽግናን ዘነጻጸረ እውን ተሪር ነቐፌታ ኣቕሪብዮ ኣብቲ ዝሃቦ መግለጺ ብልጽግና መጋበርያ ሽርሕታት ምዕራባውያን ክብል ተዛሪቦ ኣብ ውሽጢ ናይ ዝሓለፉ 4 ዓመታት ጥራይ ብሽም ብልጽግና ከም ሓድሽ ወኪል ወይ ተገዛኢ ኣብ ልዕሊ ኢትዮጵያ ኣውጀሞ ዘለዉ ኩነታት ናይ ጭንቀቶም መርኣያ ኢሎ ዝተፈላለየ ማዕዝናት ናይ ማያት ናይ ኒልን ቀይሕ ባሕርን ናይ ባሕሪ መስኮት ንህዝቢ ኦሮሞ ዘይወክል ኦሮሞ ማስነ ሓሳብ ኩሻውያን ሰሜናውያንን ሕንቅልሕንቅሊታይ ናይ ኢትኒካት ሓድሕት ኩናት ህዝብን መሬትን ዓፋር ከም መድረኽ መጻወት ምምዝማዝ ወዘተ እቲ ዕንደራ ምህውታትን ኣብ መወዳእታ ህድማ ንቕድሚትን ጥራይ ክበሃል ዝከኣል ክብል እውን ተዛሪቦ እቲ ተኣውጅ ዘሎ ኩነታት ሓደ ዘይኮነ ብዙሕ ኩናታት ንምብራዕ ዝጓረድ ዘሎ ቴክኖሎጂን ኣጽዋርን ምስ ዘሰንዩ ሕሱር ጃሃራን ፍኸራን መዝጉብ እዩ ክብል እውን ወሲኹ ተዛሪብዮ ንሱ ቀጺሉ ነተጻብኦ ህዝብን መንግስትን ኤርትራ ዝፈሓስ ዘሎ ቁልዑን ስውርን ሽርሕታት እውን ዘይፈለጥ የለን እንታዩ እቲ መደምደምታ ተበጊሱ ዝነበረ ተስፉ ሃንቀውታ ይበኒን ኢሎ ኤርትራ ነቲ ብቀዳማይ ሚኒስተር አብይ አሕመድ ኣብ ኢትዮጵያ ዝተጀመረ ተበጊሱ ዝተባሃለ ኣራሚ ሪፎርም ዘይተቆጠበ ደገፍ መሃባ በዚ ተኸሲቱ ዘሎ ሃንደበት ዘጣዓስን ዘሰክፍን የብሉን ኢሎ አብይ አሕመድ ኣብ ዝቐረበ ዓመታት ሃገሩ መሰል ዋንነትን ተጠቃምነትን ኣፍ ደገ ባሕሪ ከም ዘለዋ ብተደጋጋሚ ምግላጹ ንኤርትራን ሶማልያን ከቆጥዕ ጸኒሕዮ ክልቲኦም መራሕቲ ኣብ 2018 ነቲ ኣብ መንጎ ክልቲአን ሃገራት ናስታት 20 ዓመት ዝነበረ ኩነተ ኩናት ዘኽተመ ስምምዕ ሰላም መፈራረሞም አብይ አሕመድ ሽልማት ኖበል ክቕበል ዘኽኣለ ነይሩ ኣብዚ ናይ ሎሚ መደረ ኢሳያስ ንዘቤታዊ ጉዳያት ኣመልኪቶ ኣብ ዝሃቦ መግለጺ ጥሙር ልምዓታዊ መኸተ ኣብ መስርሕ ኣሎ ክብል ቃላት እዩ ኣብ ውሽጢ ሃገር ዝካየድ ዘሎ መደባት ከዓ በቲ ዝተሓንጸጸሎ ክኸይድ ምዃኑን ናጽነትና ምሕያልን ምድራዕን ድማ ኣገዳሲ ክብል ተዛሪቦ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም